أعوذ بالله من الشيطان الرجيم. بسم الله الرحمن الرحيم. كتاب أنزلناه إليك مبارك ليدبروا آياته وليتذكر أولو الألباب. ሰላት እታ እንኮ ግዴታዊት ትእዛዝ ማለት ፈርዲ ኮይና፣ ረሱል ሰለላሁ ዐለይሂ ወሰለም ንሰማይ ዓሪጎም ዝተረከብዋ ትእዛዝ እያ። ሰላት ምስጋድ ማለት ንረቢ ፈቲኻ ምእዙዝ ምዃን ማለት እዩ። ሰላትካ ገዲፍካ ሸለል ምባል ድማ ንረቢ ጸሊእካ ኣይእዘዘካን ኢልካ ኣቢኻ ኣለኻ ማለት እዩ። ስለዚ ሰላት ወይ ስግዳን ክነካይድ ከለና እቲ ትቐርኦ ቁርኣን እውን ብግቡእ ትርጉሙ ክትርድኦን ክትፈልጦን ኣለካ። ኣብ ቁርኣን ዘለና ኣፍልጦን መረዳእታን ትርጉሙ ልዑል እንተኾይኑ እውን ኣተኩሮኻን ተገዳስነትካን ኣብ ሰላትካን ስግዳንካን ብኡ መጠን ብርኡይ እዩ ዝዓቢ። ምኽንያቱ ዋላ እታ ኣላሁ ኣክበር ትብል ቃል ኦ ፈጣሪየ ልዑል እዩ፣ እቲ ዘምልኾ ዘለኹ እቲ ዝዓበየ ትብል ከም ዘለኻ እንድሕር ትርጉሙ ተረዲእካ፣ ነቲ ሰላትካን ስግዳንካን ኣዝዩ እዩ ዝሕግዘካ። ሙሉእ ኣድህቦ ወይ ድማ ኽሹዕን ትሕትናን ምስትምቓርን ምስ ደስታን ክተከናውኖ ድማ ይቕስበካ። ናይ ሎሚ ናይ መጀመርታ ቪድዮ እምበኣር እታ እንተወሓደ ኣብተን ፈራኢድ ማለት ናይ ግዴታ ሰላትና ብውሕዱ ወይ ድማ ብሓፈሻ ንመዓልቲ 17 ግዜ ንደጋግማ ኽሹዕ ጌርና ኣስተንቲንና መታን ክንቀርኣ ልክዕ ዘረባና ኣብ መንጎናን ኣብ መንጎ ረብን ከም ነካይድ ከም ዘለና ክርድኣ ዘለና ናይ መኽፈቲ ምዕራፍ ናይ ቅዱስ ቁርኣን ዝኾነ ሱረት ኣልፋቲሓ። ሱራ ክንብል ከለና ብቋንቋ ዓረብ ካብ ሱር ማለት ሓጹር ዝነቐለ ቃል ኮይኑ፣ ሱራ ማለት ድማ ንሓደ ምዕራፍ ናይ ቁርኣን ብሓጹሩ ተጋርድ ማለት እያ። ዝኾነ ሱራ ከኣ ንመፈለጥታ ኣብ ውሽጣ ተጠቒሱ ዘሎ ዝርከብ ሓደ ነገር ትስመ፣ ወይ ድማ በቲ ቀንዲ ትልለየሉ ትሕዝቶ ትስመ። ንኣብነት ሱረት ኣልበቀራ፣ ሱረት ኣልዕምራን ወዘተ በቲ ኣብ ውሽጠን ዝርከብ ኣብተን ካልኦት ዘይርከብ ቃል እየን ተሰምየን ዘለዋ። እዛ እንገልጻ ዘለና ሱራ ድማ ሱረት ኣልፋቲሓ ትስመ። ኣልፋቲሓ ማለት ከኣ ከፋቲት ማለት እዩ። በዚ ስም ክትስመ ዘብቅዓ ድማ ኣብ መጀመርታ ቁርኣን ስለ ትርከብ ንባብካ ብኣ ስለ ትኸፍቶን እታ ከፋቲት ትብል ቃል ስም ድማ ተዋሂባታ። ከምኡ እውን ኡመል ኪታብ እውን ተባሂላ ትጽዋዕ፣ ኡመል ቁርኣን፣ ኣደ መጽሓፍ እውን ተባሂላ ትጽዋዕ ብተወሳኺ። ምኽንያቱ ሕመረትን መልእኽትን ትሕዝቶ ናይቲ ንስዕቦ ዘለና ዲን ወይ ሃይማኖት ኣብኣ ስለ ዝምርኮስን ስለ ዘሎን እዩ። ሱረት ኣልፋቲሓ ኣብ ሰላት ምቕራእ ናይ ግድን እዩ ማለት ዋጅብ እዩ። ረሱል ሰለላሁ ዐለይሂ ወሰለም ኣብቲ ክቡር ሓዲሶም ከምዚ ይብሉ፣ أنه ثبت في الصحيح عن النبي صلى الله عليه وسلم أنه قال لا صلاة لمن لا يقرأ بفاتحة الكتاب። ሰላቱ ቅብልቲ ኣይኮነትን በታ ከፋቲት ናይ መጽሓፍ ከይቀርአ ንዝሰገደ። ካብዚ ክቡር ዘረባ ናይ ረሱል ሰለላሁ ዐለይሂ ወሰለም ንርድኦ፣ ኣብ ሰላትና ሱረት ኣልፋቲሓ ማለት እታ ከፋቲት ምዕራፍ ክንቀርእ ግዴታ ምዃኑ እንድሕር ዘይቀሪእናዮ፣ ሰላትና ወይ ስግዳንና ትኽክል ኣይኮነን ማለት ተቐባልነት ዘይብሉ ጎደሎ እዩ ዝኸውን ዘሎ። በዚ ምኽንያት እያ ኸኣ ኣሰላ ወይ ድማ እታ ናይ ስግዳን ምዕራፍ እውን ተባሂላ ትጽዋዕ። ስለዚ ነዛ ሱራ እዚኣ ምዕራፍ ብውሕዱ 17 ግዜ ኣብተን ፈርዲ ዝኾና ሰላትና ክንቀርኣ ብግቡእ ኣቀራርኣ ብተጅዊድ ክንቀርኣ ትግባእ ኣዝያ ኣገዳሲት ክብርቲ ሱራ ወይ ምዕራፍ ናይ ቁርኣን እያ። ናብቲ ቀንዲ ትሕዝቶ ናይ ቪድዮ ክንኣቱ። ኩሉ ሰላትና መቸም በዛ ሱራ ኢና ንጅምሮ። ድሕሪ ኣላሁ ኣክበር ምባልና ኣብ ሰላትና ብቐጥታ ናብዛ ሱራ ኢና ነምርሕ። ብስሚላሂ ራሕማኒ ራሒም ንብል። ትርጉሙ ኸኣ ብስም ኣላህ ኣዝዩ ርህሩህን ብጣዕሚ ሓዛንን ዝኾነ። ከምቲ ኣብ ሓዲስ ቁድሲ ተጠቒሱ ዘሎ ኣላህ ስብሓነሁ ወተዓላ ንነቢና ሰለላሁ ዐለይሂ ወሰለም ዝበሎ ኣብ ሰላትና ደው ኢልና ሱረት ኣልፋቲሓ ወይ ድማ እታ ከፋቲት ምዕራፍ ክንቀርእ ከለና ቀጥታዊ ርክብ ኣብ መንጎናን ኣብ መንጎ ኣላህን ኣሎ ይብል። ኣላህ ይብለና ድማ ሰላት ወይ ስግዳን ኣብ ክልተ ብልክዕ መቒለ ይብለና። ንሰን ድማ ኣብ መንጎይን ኣብ መንጎ ባርያ ጊላ ናተይን። እቲ ባርያ ወይ ግዙአይ ድማ ዝሓተቶ የረክብ ይብለና። እቲ ባርያ ደው ኢሉ ኣልሓምዱሊላሂ ረቢል ዓለሚን ክብል ከሎ፣ እዚ ማለት ድማ ትርጉም በታ ኣልሓምዱሊላህ እንድሕር ጀሚርና፣ ኩሉ እቲ ዝለዓለ ምስጋናን ክብርን ውደሳን ነቲ ኣብ ኩሉ ግዜን ኣብ ዝኾነ ቦታን ኣላህ ክሳብቲ ዘዕግቦ ንውልቁ ንበይኑ ይኹን፣ ነቲ ኩሉ ዝሃብካና ንዕማት ጸጋን ማለት እዩ። እታ ዝበለጸት ዝኽሪ ወይ ዱዓ ድማ እዚኣ ኣልሓምዱሊላህ። መን እዩ እቲ ኣላህ እንድሕር ኢልና እውን ረቢል ዓለሚን ምስኣ ትስዕብ። ረቢል ዓለሚን ትርጉሙ እታ እንኮ ንኹሉ ፍጡር ወዲ ሰብ ዝፈጠረ፣ ፍጡር ዘቦኡ ዝኮስኮሰ፣ ዘውሓሰ፣ ዝቕረበ፣ ዝመርሐ፣ ዝተኸላኸለ ጎይታ ኩሉ ፍጡር ናይ ዓለም ማለት እዩ። ስለዚ ኣልሓምዱሊላሂ ረቢል ዓለሚን ክብል ከለና ብሓፈሻ ድማ ኩሉ ምስጋናን ውደሳን ንኣላህ፣ ነቲ ናይ ኩሎም ፍጡራት ኮስኳሲ ዝኾነ ንዑ ጥራሕ መግዛእቲ ዝግብኦ ፈጣሪ ምስጋናን ክብርን ይብጽሓዮ ማለት ንብል ኣለና። ኣላህ ዓዘ ወጀል ድማ ከምዚ ኢሉ ይምልሰልና፣ ሓመደኒ ዓብዲ፣ ትርጉሙ ድማ ባርያይ ኣሞጊሱኒ፣ ባርያይ ንኢዱኒ ይብል። ካብዚ ቀጺልና ኸኣ ኣራሕማኒ ራሒም ንብል። እዚ ማለት ድማ እቲ ቀጻሊ ብዘይ ምቁራጽ ፍጹም ርህሩህን ደንጋጽን መሓሪን፣ እቲ ኣዝዩ ውሱን ርህራህን ደንጋጽን ንብል። ማለት በዓል እቲ ሰፊሕ ርህራሄን በዓል ውሱን ርህራሄን ክንብል ከለና ምስ ንዝርዝሮ፣ በቲ በዓል ሰፊሕን ፍጹምን ርህራሄን ምሕረት ንኹሎም ፍጡራት ይርህርህን ይልውህን ማለት እዩ። በቲ ውሱን ርህራሄን ለውሃትን ድማ ነቶም ኣመንቲ ጥራሕ ይርህርህ ይምሕር ማለት እዩ። ከምኡ ምስ በልና ኣላህ ስብሓነሁ ወተዓላ ከምዚ ኢሉ ይምልሰና፣ መጀደኒ ዓብዲ፣ ኦ ባርያይ ብዘይ ምቁራጽ ወዲሱኒ፣ ኣኽቢሩኒ ወይ ድማ ሞጊሱኒ ይብል። እታ ኣራሕማ ትብል ቃል ንበይና ምስ ንሪኣ ድማ ብሓፈሻ ንኹሎም ኣመንቲ ይኹኑ ዘይኣመንቲ ዘጠቓልል ንኹሉ ፍጡር ዝውክል ስም እዩ። እዚ ስም ካብቲ ናይ ኣስማት ናይ ኣላህ ኮይኑ ሰፊሕ ዝኾነ ንኹሉ ዘጠቓልል ርህራሄን ለውሃትን ምሕረትን ንኹሎም ፍጡራት፣ ንኹሎም ኣስላም፣ ኩፋር ርህራሄ ዘለዎ ማለት እዩ። ኣራሒም ትብል ቃል ንበይና ድማ ምስ ንሪኣ ስፔሻላይዝ ዝኾነ ፍሉይ ዝኾነ ለውሃት ዘለዋ ኮይኑ ነቶም ኣመንቲ ጥራሕ ዝተሓዝአ ስም እያ። እዛ ስም እውን ካብቲ ኣስማት ናይ ኣላህ ኮይኑ ፍሉይ ርህራሄ ንሙእሚኒን ጥራሕ ዘለዎ ማለት እዩ። ስለዚ ኣራሕማን ራሒም ክንብል ከለና እዘን ክልተ ሽም ካብቲ ኣስማት ናይ ኣላህ ስብሓነሁ ወተዓላ ኮይነን ካብአን ድማ መግለጺ ናይ ኣላህ ይወጽእ። ንኣብነት ኣራሕማ ምርህራህ በቲ ናይ ኣላህ መግለጺ ከም ዘለዎ የረድኣና። ከምኡ ዝኣመሰለ ድማ ካብ ኩሉ ኣስማት ናይ ኣላህ መግለጺ ይወጽእ። ካብዚ ቀጺልና ኸኣ ማሊኪ የውሚዲን ንብል። ወናኒ መዓልቲ ንጉስ፣ ወናኒ መዓልቲ ፈድያን፣ ወናኒ መዓልቲ ጸብጻብ፣ ወናኒ መዓልቲ ምጽኣተ ዓለምን መዓልቲ የውመል ቅያማን ንብል። ናብኡ ክንምለስ ምዃንና ድማ ንምስክር ኣለና። ኣላህ ስብሓነሁ ወተዓላ ይብል ድማ፣ ባርያ ናተይ ዕቤተይን ዝፋነይን ክብረይን ገሊጹኒ፣ ኣወቂቡኒ ይብል። ኣደናቒ፣ ሓቀይ መሳጢ። ኣብዚኣ እምበኣር ስም ናይ ኣላህ ማሊክ ምዃኑ የረጋግጸልና ኣሎ። ወናኒ ንጉስ ናይ የውመል ቅያማ ወይ ምጽኣተ ዓለም ኮይኑ ኣሎ ማለት እዩ። ኣብዛ መዓልቲ እዚኣ ወላ ሓደ ኣነ ንጉስ እየ ዝብል የለን ብጀካ ረቢል ዓለሚን። ኣብዛ መዓልቲ እዚኣ ኩሉ ንግስነት ይወድቕ ብጀካ ንግስነት ናይ ሓደ ኣላህ ተዓላ ጥራይ። ከምኡውን ኣብዛ መዓልቲ እዚኣ ሒሳብ ከም ዘሎ የረጋግጸና። ክሳብ ሕጂ ሰለስተ ግብረ መልሲ ረኺብና። ኣብ ነፍሲ ወከፍ ፍቕዲ ወይ ኣያ ድማ ዝበልናዮ ክሳብ እዛ ጥቕሲ እዚኣ ወይ ኣያ ንረቢ ንውድሶን ነመስግኖን ኢና። ኣብቲ ስዒቡ ዝመጽእ ወይ ኣያ ጥቕሲ ድማ ካብኡ ንደልዮ ኢና ንሓቱ። ናይዛ ምዕራፍ ሱራ ኣልፋቲሓ ድማ ሸውዓተ ፍቕዲ እያ ዘለዋ ወይ ኣያ። ብቓላት እውን 29 ቃላት 143 ፊደላት ዝቖመት እያ። ሕራይ እምበኣር ኣስዒብና ድማ ኢያከ ናዕቡዱ ወኢያከ ነስተዒን ምስ ንብል ድማ ንዓኻን ንበይንኻን ጥራሕ ንግዛእን ነምልኽን፣ ካባኻን ብኣኻን ጥራሕ ድማ ሓገዝ ንሓትት ወይ ንጠልብ ምስ በልና፣ ኣላህ ስብሓነሁ ወተዓላ ድማ እዚ ኣብ መንጎይን ኣብ መንጎ ባርያይን እሞ ዝሓተቶ ባርያይ ክህቦ እየ ይብል። ስለዚ ኣየነይቲ ኣገዳሲ ዱዓን ጸሎትን ንደልዮ ዘለና ምስ ንሓትት፣ ኣብዛ ቀጺላ ትመጽእ ጥቕሲ ወይ ኣያ ድማ ንረኽባ። ኢህዲና ሲራጠል ሙስተቂም ንብል። እዚ ድማ ኦ ኣላህ ናብቲ ሰፊሕን ቅኑዕን ቀጥ ዝብል መንገዲ ምስልምና ምርሓና ወይ ሓብረና ንብል። እዛ ጸሎት ወይ ዱዓ መዓልቲ ብዙሕ ግዜ ኢና ንደጋግማ። ምጽኣተ ዓለም ወይ የውመል ቅያማ ምስቶም ኣብ ጽኑዕን ነቕ ዘይብል ቅኑዕ መንገዲ ዝሓዙ ከጽንሓናን ካብኦም ድማ ምስስ ኣቢሉ ከውጸና ንምኖ ኣለና ማለት እዩ። ኣሲራጥ ሓባጥ ጎባጥ ዘይብሉ ቀጥ ዝበለ መንገዲ ማለት እዩ። ግን እንተ ደኣ ነታ ሷድ ናብ ሲን እንድሕር ቀይርናያ ትርጉሙ ናይታ ኣያ ብጥራሽ እዩ ዝቕየር። ሲራጥ ማለት ጸቢብ መንገዲ እዩ። ስለዚ ተመልከቱ እሞ ክንዲ ቀጥ ዝበለ መንገዲ ንብል ጸቢብ መንገዲ ኢልና ኣለና፣ ንልምን ኣለና ማለት እዩ። ሽሕኳ ረቢል ዓለሚን እቲ ንደልዮ ንፈልጥ ተኾነ፣ እቲ ክቡር ቃሉ ግን ኩሉ ግዜ ሰባቢርና ክንቀርእ ደስ ዝብሎ ይመስለኒ። ኣላሁ ኣዕለም። ኣየን መንገዲ ክንስዕቦ ንልምኖ ዘለና ድማ ብግልጺ ኣብዛ ስዒባ ትመጽእ ጥቕሲ ወይ ኣያ ድማ ነብሮ። صراط الذين أنعمت عليهم غير المغضوب عليهم ولا الضالين ንብል። እዚ ማለት ድማ ኦ ኣንታ ኣላህ ናብቲ መንገዲ እቶም ጸጋ ዱንያን ዓለምን ኣኼራን ዝለገስካሎም፣ ወይ መንገዲ እቶም ንስኻ ዝፈተኻዮም ዘብለጽካዮም ህያብካ ዝመጠኻሎም፣ ከምኡውን ዝሸለምካዮም፣ መንገዲ እቶም ዝተቐየምካሎምን ዘጉሃይካሎምን ግን፣ ወይ ድማ መንገዲ እቶም ዝጠፍኡ ዘይኮኑ ምርሓና ማለት እዩ። ኣብዚ እንድሕር ኣስተውዒልና ንዛረበሎም ዘለና ሰለስተ ሰባት ጉጅለ እዮም። ሕጂ ነቶም ሰለስተ ጉጅለ ንርኣዮም። እቶም ቀዳሞት እቶም ረቢ ዝፈትዎም መን እዮም ንሶም ዝብል ድማ ኣንዓምተ ዓለይሂም ዝበልናዮም እዮም። እዞም ሰባት እዚኦም እቶም ዝፈትዎም ምእዙዛት፣ ቅኑዓት፣ ኣሳልሒን ኣብ ሃይማኖቶምን ዲኖምን ቀጥ ዝበሉ እዮም። ኣላህ ስብሓነሁ ወተዓላ ብዛዕባ እዚኦም ዝፈትዎም ሰባት ክገልጾ ከሎ ድማ ሹሃዳእ ምእንቲ ኣላህ፣ ስዉእ ሳልሒን፣ ከምኡውን ነቢያት ሓደ ካብቶም ንኣላህ ዝፈትዉ። ስለዚ ዝፈትዎም ማለት። ስለዚ ኣብ ነፍሲ ወከፍ ሰላት ወይ ስግዳን ንረቢ ሰለላሁ ዐለይሂ ወሰለም ንሓቶ፣ ንረቢ ስብሓነሁ ወተዓላ ንሓቶ ብዙሕ ግዜ ኣብ መዓልቲ እቶም ዝፈትዎም ዝተመሓዞም ነቢያት ሓቀኛታት ክመርሓና ንምሕጸኖ። መንገዲ እቶም ሓቀኛታት ማለት እቶም ኣሚንና ዝበሉ ኮይኖም ነቲ እምነቶም ዝስዕብዎን ዝመርሕዎን ዝኾኑ እዮም። ምኽንያቱ እቶም ኣሚንና ዝብሉ ሙናፊቕ ወይ መናፍቓን ስለ ዘይስዕብዎ እዩ። ኣላህ ስብሓነሁ ወተዓላ ይብል ድማ፣ ክፍትነካ እየ ምእንቲ ሓቂ ዲኻ ሓሶት ኣሚነ ትብል ከም ዘለኻ ይብል። ሱረቱል ዓንከቡት ምስ ንርኢ ድማ ኣብ መጀመርታ ጥቕሲ ኣላህ ስብሓነሁ ወተዓላ ይብለና፣ ወዲ ሰብ ኣሚነ ኢሉ ምስ ተዛረብ በቃ ሕጉስ ህይወት ክሓልፍ ኢሉ የፍቅደሉ ዶ ኢሎም ይሓስቡ ኾኑ? ይመስለካ ዶ ይኾን ኣሚነ እየ እሞ ፈተና ኣይክህልወን ንምባል? እዚ ጥራይ ምባል እኹል ኢልካ ትሓስብ ዶ? ኣላህ ስብሓነሁ ወተዓላ ይብል፣ ነቶም ቅድሜኻ ዝነበሩ ፈቲነ እሞ ምእንቲ ሓቀኛታትን ሓሰውትን ክፈሊ ኣብ ምስክርነት ናይ እምነቶም። ኩሉ እመት ናይ ህይወትና ፈተና እሞ ምእንቲ ተማእዛዝነት ኣብ ፈጣሪና ንምራሕ ከም ዘለና ንፍትነሉ ህሞት እዩ። ስለዚ ኸኣ ድማ ኣንዓምተ ዓለይሂም ንብል። ትርጉሙ ኸኣ እቶም ዘብለጽካዮም ዝፈተኻዮም ሓቀኛታት ሰባት ማለት እዮም። ኣላህ ስብሓነሁ ወተዓላ ድሮ ካብ ብርግጽ ሃይማኖት ዲን ምስልምና ምሃቡ ኣብሊጹና እዩ። ከምኡውን ሰዓብቲ ናይ ነቢ መሓመድ ሰለላሁ ዓለይሂ ወሰለም ምግባሩ ኣዚና ኢና ዕድለኛታት። በርከት ዝዓበየ ህያብ ወይ ኢማን እምነት ምህላው። ሓደ ሓደ ግዜ እቲ ውሁብ ንሓስቦ በቲ ናይ ዓለም ዘብለጭልጭ ድማ ልብና ንስለብን ንጨማለቕን ንኾን። ዝኾነ ሕራይ ናብቶም ካልኣይን ሳልሳይን ጉጅለ ምስ ንኸይድ፣ እቶም ካልኣይ ገይሪል መግዱቢ ዓለይሂም ወለዳሊን ንብል ኣብዚ ንረኽቦ። ትርጉሙ ድማ ኦ ኣላህ፣ ካብቶም ንስኻ ቁጥዓኻ ዘውረድካሎም ይኹን ዋላ እቶም ካብቶም ጥፉኣት ዝኾኑ ሰባት ኣይትግበረና ማለት እዩ። ስለዚ እታ ገይር ዘይኮኑ ማለት እዩ። ድሕር ነታ ገይን ናብ ቃፍ ተቀይርናዮ ግን ዘይከውን ትርጉም ክትበና ትኽእል እያ። ኣልመግዱቢ ዓለይህ ዝበሃሉ እዞም መንገዲ ሓቂ ፈሊጦም መንገዲ ሓቂ ምኽታል ዝገደፉ፣ ካብዚኦም እውን ኣድሕነና፣ ነዚኦም መንገዲ ከም ዘይንኽተል ግበረና፣ መንገዲ እቶም ዝተቖጣዕካሎም ክትከላኸለልና ንምሕጸነካ ኣለና ንብል ኣለና ማለት። ኣልመግዱቢ ማለት ረቢ ተቖጥዓሎም ክኸውን ከሎ ግን እታ ገይን ናብ ቃፍ እንድሕር ቀይርናዮ ግን ትርጉሙ ቁራጽ ዕንጨይቲ ምቑራጽ ማለት እዩ። ከምኡ እቶም ሳልሳይ ጉጅለ ሰባት ምስ ንሪኦም ኣዳሊን ዝበሃል እዮም። እዚኦም ድማ ጥፉኣት ዝኾኑ ኣላህ ስብሓነሁ ወተዓላ ብጃህልን ብድንቁርናን ዒባዳን ዝገብሩ፣ ካብዚኦም ኣድሕነና፣ ነዚኦም መንገዲ ኣይትሕዘና ንብል ኣለና ማለት እዮም። ኣዳሊን ብሓፈሽኡ ዝጠፍኡ ጥፉኣት ማለት እዩ። ሓደ ሓደ ግዜ ሓቅን ግጉይን መንገዲ ንፈልጥ ንኸውን፣ ግን ብዘይተገዳስነት ኣይንክተሎን ወይ ንገድፎ ንኸውን። እዚ ኸኣ ሓደ ካብቶም ኣብዛ ጥቕሲ ተጠቒሶም ዘለዉ ሰባት እቲ መግለጺና ከም ናቶም ይኸውን ኣሎ ማለት እዩ። መግለጺ ናይቶም ዝተንዓሙ ዕዉታት ድማ ንሳቶም እቶም መዋሒድን ተውሒድ ዝሓዙ፣ ተውሒድ ዝፈለዎም፣ ዱዓ ምግባር፣ ካብ ረቢ ምጥላብ፣ ናይቶም ዝተንዓሙ መዋሒድን ዝኾነ ረቢ ከትሕዘና፣ ኣብቶም መንገዱ ድማ ከህድየና፣ ብእኽላስ ዘለዎ ተውሒድ ክንገብር፣ እቲ ሓቀኛ ዝኾነ ተውሒድ ከም ንሕዝ ግበረና ንብል። ወትሩ ኣብ ሰላትና ምእንቲ እቶም ክኸሰሩ ከይንከውን፣ መንገዲ እቶም ሓቂ እንዳፈለጡ ዝጋገዩ፣ ረቢ ዝቁጥዓሎም፣ ከምኡ መንገዲ እቶም ሓቂ ዘይፈልጡ ስሒቶም ኣብ ጥፍኣት መንገዲ ዘለዉ፣ ዘይኣመኑ ጌጋ መንገዲ ዝጓዓዙ ዘለዉ፣ ኣብ መንገዶም ከይጽንብረና ክኽልክለና፣ ንዕኦም ከይንመስል እንዳጠንቀቕና ኣብ ሰላትና ኩሉ ግዜ ነዛ ጥቕሲ ወይ ኣያ ድማ ንደግማ። ኣብ መወዳእታ ድማ ኣሚን ንብል። ትፈልጥዎ ዶ እንታይ ምዃኑ ኣሚን? ኣሚን ማለት ኦ ኣንታ ረቢ፣ ዱዓናን ጸሎትናን ተቐበለና፣ እቲ ሃንቀውታናን ዊንታናን ካባኻ እሞ ኣይተፍሽለና ማለት እዩ። ስለዚ ኣብ ሰላትና ወይ ስግዳና ኣልሓምዱሊላሂ ረቢል ዓለሚን ክንብል ከለና ትብሎ ዘለኻ ተተረዲእካ ትርጉም ብልክዑን ትሕዝትኡ ይስቆረካ እንተልዩ ኣብ ሓጎልካ ድማ ቅማረ ሓሳባት ይሰፍር። ስለዚ እታ ሰላትካ ስግዳንካ እውን ጠቓሚትካ ትኸውን ማለት እያ። ድሕር ትርጉምን ትሕዝቶን ዘይርዳእካን ዘይስወጠካን እንተኾይኑ ግን ከምዚ ናይ ከንፈር ምንቅስቓስ ኣገልግሎት ጥራሕ ኢኻ ትገብር ዘለኻ። ሓደ ሓደ ግዜ ኣብ ሰላትና ታህዋኽ ከምኡ እውን ኣላህ ስብሓነሁ ወተዓላ ኣብ ነፍሲ ወከፍ ጥቕሲ ወይ ኣያ ይምልሰልና ከም ዘሎ ድሕር ዘይንፈልጥን ዘይነስተውዕልን ምስ ንኸውን ሰላትካ ቅቡልን ቅኑዕን ክኸውን ኣይክእልን እዩ። ንኣብነት ሓደ ሓውና ወይ ሓፍትና ኣብ ሰላቱ ኣላሁ ኣክበር ኢሉ ምስ ጀመረ ዳሊን ኢሉ ክውድእ ንሪኦ ንኸውን። ሕጂ እንታይ እዩ? ወላሂ እዚ ኣጋጥም እዩ። ሓደ ፍረ ነገር ክንሰምዖ ዘለና ወይ ዳ ዝሰማዕናዮ ጥራሕ ዳሊን ጥራሕ እዩ። ዳሊን እንታይ ምዃኑ ፈሊጥናዮ ኣለና። ሓቂ እቶም ዝተደናገሩ ጥፉኣት ማለት እዩ። ኣላሁ ኣክበር። ስለዚ ንምንታይ ንወኽ ወይ ተብተብ ንብል ኣብ ሰላትና ወይ ስግዳና? ኣብዛ ረዛን መልእኽትን ቁም ነገርን ዘለዋ ሱራ ወይ ምዕራፍ። እዛ ሱራ ወይ ምዕራፍ ናይ ተውሒድ ናይ ረቢ እውን ሰለስቲኡ ጨንፈሩ ተረጋግጸና። እንድሕር ገለ ናይ ኣስማት ተደሊና ናይ ረቢ ኣብዚ ንረኽቦ፣ ኣብዛ ሱራ ንረኽቦ። እንድሕር መግለጺ ኳሊቲ ኣላህ ተደሊና ኣብዛ ሱራ ወይ ምዕራፍ ንረኽቦ። ድሕር ኣምልኾትን ሓድነትን ኣላህ ተሪእና እውን ማለት ንሱ ጥራሕ ረቢ ከም ዝምለኽን ናይ ኣምልኾት መሻርኽቲ ከም ዘይብሉን ኣብኣ ንረኽቦ። ኣብዛ መኽፈቲት ናይ ምዕራፍ ወይ ሱረቱል ፋቲሓ ተባሂሉ። ኢያከ ናዕቡዱ ወኢያከ ነስተዒን ክንብል ከለና ኣብዛ ተውሒድ ኣልኡሉህያ፣ ተውሒድ ዒባዳ ንሓደ ኣላህ ጥራሕ ኩሉ መግዛእቲ ምሃብ ትገልጽ ብንጹር ኣላትታ። ኢያከ ናዕቡዱ እውን እንተኢልና ማለት ናብ ወላ ሓደ መግዛእቲ ከይንገብርን ብጀካ ናባኻ ማለት እዩ። ወኢያከ ነስተዒን እውን ንብል ኢና፣ ማለት ኣብዚ ኩሉ ዒባዳ ዝኣዘዝካና መግዛእቲ ክንገብረልካ ኣይንክእልን ኢና፣ ብጀካ ብናትካ ሓገዝ ረበና ሓገዝና ወፍቐና ማለት እዩ። ኢኽላስ ንጽህና ጌርካ መግዛእቲ ምግባር፣ ቅንዕናን ኢኽላስን ጌርካ ሓገዝ ካብ ኣላሁ ተዓላ ምጥላብ፣ ተወኩል ናብ ኣላህ ምግባር፣ ናብ ኣላህ ምጽግጋዕን ክሳብ እቲ ዒባዳ ኣምልኾት ናይ ሓደ ሰብ ብሓይሉን ብናቱ ምትዕጽጻፍ ብሽጣርኡን ኣይኮነን ዝገብሮ፣ በል እንታይ ደኣ ካብ ረቢ ሓገዝ ስለ ዝጠልብን ረቢ ስለ ዝውፍቖን ጥራሕ። እዚአን ክልቲኤን ኢያከ ናዕቡዱ ወኢያከ ነስተዒን እቲ ዝዓበየ ቦታ ናይ ዒባዳ ዝሕዛ ነቶም መንገዲ ኣላህ ሒዞም ዝኸዱ እዮም። ንሓደ ኣላህ ጥራሕ ኢኽላስ ጌርካ ኣምልኾት ዒባዳ ምግባር፣ ነቲ ዝግበር መግዛእቲ ዒባዳ ኸኣ ካብ ኣላህ ተዓላ ወተዓላ ሓገዝ ምጥላብ ጥራሕ እዩ። ስለዚ ከምኡ እያ ድማ ሱረቱል ፋቲሓ እታ ከፋቲት ምዕራፍ ትርጉማ ናይ ሓድነት ኣላህ ስብሓነሁ ወተዓላ ተውሒድ ተጠቓልል ኣዝያ ሓያልን ኣገዳሲትን ምዕራፍ ናይ ሰላትን ቅዱስ ቁርኣንን ኮይና። ሕራይ እምበኣር ኣብዚ ይኣኽለና፣ ኣብ ቀጻሊ ብኻልእ ዝመሳሰል ኣርእስቲ ክሳብ ንራኸብ ኣብዚ ክዛዝሞ እየ። وبالله التوفيق، وصلى الله وبارك على نبينا محمد وعلى آله وأصحابه وسلم.